ጎይታ ኢየሱስ ተቀበረላ መቃብር በዘይሬሳ ጥራያ አላ ሳልስቲ ድሕሪ ስቅለቱ ከሙታት ትንሣኤ ንሱ ህያዊዩ ድልየቱ ናብ ልብኻ ናብ ህይወትካ ከኣትዩ ኢየሱስ ባዕሉ ይብል ትንሣኤን ህይወትን ኣነ እቲ በኣይ ዝኣምንስ እንተሞተ እኳ ብህይወት ክነብር እዩ ዳርጋ 2000 ዓመታት ኮይኑ ኢየሱስ ካብ ሙታት ካብ ዝትንስእ ክሳዕ ሕጂ እውን እቲ ዝዓበየ ሓይሊ ኣብዚ ዓለም ንህይወት ሰባት ዝትንክፍ ንሱ እዩ ሓቦኛታት መራሕቲ ሃገራት ተራእዮም ሓሊፎም ከዓ ምሁራት መሃስቲ ፍላስፋታት መራሕቲ ሃይማኖታት ተራእዮም ሓሊፎም ከዓ ኢየሱስ ግን ክሳዕ ሎሚ ገና ህያው እዩ ንኡ ዝወዳደሮ መዘና ሓደ እኳ የልቦን ካብ ድንግል ማርያም ብምውላዱ ልደቱ ፍሉይ ከም ዝነበረ መጽሓፍ ቅዱስ ይነግረና ህይወቱ ፍልይ ዝበለ ኩሉ ተግባራቱ ልዕሊ ዓቕሚ ሰብ መለኮታዊ እዩ ነይሩ ናብሩ ቅዱስ ብዘይኣበር ተኣምራታቱ ዝዓበየን መዝና ዘይብሉን እዩ ነይሩ ትምህርቱ መዘና የብሉን ንኹሎም መድሓንያይን ጎይታይን ኢሎም ዝቕበልዎ የቕረታን ፍቕርን ሓድሽ ህይወትን ይሂቦም መልእኽቱ ኣብ ዝኸዶ ሓድሽ ህይወትን ሓድሽ ተስፋን ሓድሽ ዕላማን ኣምፂኡሎም ይርከብ ሞቱ ኣብ መስቀል እውን መዘና የብሉን ዳርጋ ቅድሚ 2000 ዓመታት ኣምላኽ ፈጣሪ ሰማይን ምድርን ንሓደ ወዱ ኢየሱስ ክርስቶስ ኣብ ግንዲ ኩላትና ሓጣን መስዋዕት ክኸውን ለኣኾ ትንሣኤኡ ብዘይ መዘና እዩ ሳልስቲ ድሕሪ ሞቱ እቲ ዝዓበየ መስተንክር ናይ ታሪኽ ተፈጸመ ኢየሱስ ካብ ሙታን ተንሥአ ልደቱ ህይወቱ ሞቱ ትንሣኤኡ ብሓንሳእ ሓቢሮም ዝመስከርዎ ኢየሱስ ከምታ ዝበላ ወዲ ኣምላኽ መድሓኒ ናይ ኩሎም ደቂ ሰብ ምዃኑ እዩ ንሱ ሕጂ እውን ህያው እዩ ኢየሱስ ናብ ህይወትኪ ከኣቱ ሓጢኣትካ ሓጢኣትኪ የረኽብል ብሩኽ ህይወት ክትነብሩ ሓይሊ ክህበኩም ይደልሎሞ ንቓላቱ ጽን በልዎ ኣቱም ኩልኹም እትጽዕሩን ጸር ዝኸበደኩምን ኣነ ኸዕርፈኩም ናባይኑ መንገድን ሓቅን ህይወትን ኣነ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን መጽሓፍ ቅዱስ ይብል ኩሎም ሓጢኦም ክብሪ ኣምላኽ እውን ሲኢኖም መሊሱ እውን ይብለና ዓስቢ ሓጢኣትሲ ሞት እዩ ውህበት ጸጋ ኣምላኽ ግና ኢየሱስ ክርስቶስ ጎይታና ናይ ዘለዓለም ህይወት እዩ ኢየሱስ ዝሞተ መውጻእቲ ሓጢኣትና ክስከም እዩ ሕጂ ናብ ህይወትኩም ከኣቱ ይጽበ ኣሎ እንሆ ኣብ ደገ ቤት ደው ኢለ ኳሕ እብል ኣለኹ ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ከኣቱ እየ ፍቕሩን ይቕረታኡን ክትምከሮ ናይ ዘለዓለም ህይወት እውን ክትቅበል በጃ ሓጢኣተይ ሞትካለ ኢልካ ክትኣምኖ ብእምነት እውን ናብ ህይወተይ ንዓ ክትብሎ ይግባእካ እዩ እዚ ብልብኻ ሃረር ትብሎ እንተኾንካ ብእምነት ጸልሞ ኢየሱስ ናብ ህይወትካ ከኣቱ እዩ ንኣብነት ከምዚ ኢልካ ጸሊ ጎይታይ ኢየሱስ ናኻ እደሊ ኣለኹ የመስግነካ ኣብ መስቀል ኣብ ክንዲ ሓጢኣተይ ስለ ዝሞትካ ማዕጾ ህይወተይ ኸፍተልካ ከም መድሓንየይን ጎይታይ ንቕበለካ ህይወተይ ከም ፍቓድካ ምርሐያ ከምቲ ንስኻ ትሕጐሰሉ ዓይነት ሰብ ክኸውን ሓግዘኒ ኣሜን እዚ ኣቐዲምና ዝጽለናዮ ሃረርታ ናይ ልብኹም እንተደኣ ኾይኑ ኣብታ ዘለኹምዋ ከምዚ ኢልኩም ደድሕረይ እናሰዓብኩም ጸልዩ ጎይታይ ኢየሱስ እደልየካ ኣለኹ ተመስገን በጃይ ሓጥእ ኣብ መስቀል ዝሞትካለይ
دقه هوتي يخفتلك كم مدحانيين قويتاين نقبلك هوتي كم فقاتك مرحيا كمتي نسقات حقوسلو عينة سب خوين حقزني امين زين امنت صلوت كابصلهم يسوس والنبي هوتكم كاب عدنكم و كم رقص غيركم مسدو نتي كم زغيروز دليو نسو نابو خمز مص اتسفيو ايو حاتياتكم يغري خمز بلالكمن ولد املاح كم زخونكمن نايزل العالم هيوت كم استقبلكمن تامامن انتي تيسوس تسفو هيوت ملاتون شاين كتفلطو وترو بصلوت مسو تزارو املاخن هيوتكم زلو قرم مدب قالوا بمنباب فلطو مستم ذكرون صعبون مملسكم ترحبوا نتي مستنكر زغونه تسفاتات املاخ وترو ذكروا كتو ايك حدقكم شللون ايك بلكمني انه وترو كسع مودات عالم ساعتكم